ምሳኹም ይኹን። ኣብ ቀረባን ርሑቕን ዘለኹም ብሩኻት ናይዚ መደብ እዚ ተኸታተልቲ፣ ስም እግዚኣብሔር ተመስገነ ይኹን። ሎማዓንቲ ኸዓ ኣብ ምስጋና ዓወት ኣሎ ወይ ድማ ምስጋና መንገዲ ዓወት ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና እሞ፣ እቲ ክፍሊ ንባብና ካብ መዝሙር ዳዊት ምዕራፍ 50 ቁጽሪ 14ን 15ን፣ እንደገና ድማ ሕልፍ ኢልና ቁጽሪ 23ን ከነንብቦ ኢና። ኣብዚ ኣርእስቲ እዚ ስለምንታይ ነመስግን፣ መኣስ ነመስግን፣ ንኣምላኽ ምምስጋን ንኣምላኽ ምኽባር ከም ዝኾነ፣ ነዚ ኩሉ ፈሊጥና ድማ ንኣምላኽ ምስ እነመስግኖ ዓወት ኣብ መንፈሳዊ ህይወትና፣ ኣብ ልምምድና፣ ኣብ ምውጻእ ምእታውና ከም ዘሎ ክንመሃር ኢና። እግዚኣብሔር ተመስገን ይኹን። ሕራይ እምበኣር እግዚኣብሔር በዚ ርእሲ እዚ ክምህረና፣ ንመንፈስናን ንኣእምሮናን ብርሃን ዝኸውን፣ ኣብቲ ልምምድና ድማ ለውጢ ዘምጽኣልና መልእኽቲ ኮይኑ ክርከብሲ፣ ንህይወትናን ንኣገልግሎትናን ናብ እግዚኣብሔር ከነማዕቅቦ ኢና። ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም ክብሪ ንህበካ ኣለና። ስለዚ ናይ ቃልካን ናይዚ ብርሃንካን መኣዲ ክብሪ ይግብኣካ እዩ እሞ ተመስገን። ሕጂ ድማ በዚ ቅዱስ ቃልካ ብዛዕባ ንዓኻ ምምስጋን ዘምጽኦ በረኸትን ዓወትን ካብ ቃልካ ተማሂርና ክንልብምሲ፣ እንሆ ብቅዱስ መንፈስካ ስለ ትምህረና፣ ስለ ህያው ቃልካ ኸዓ እግዚኣብሔር ኣቦ እናመስገንና፣ ኣብ ህይወትና እዚ መልእኽቲ እዚ ለውጢ ከምጽእ ንኣምን ኣለና። ስለዚ ንኹሎም ዝሰምዑ ዘበሉ በዚ ቃል እዚ ክትባርኾም እጽሊ። ኣነ ድማ ከም ዝግባእ ምዝራብ ምእንቲ ክኽእል ደገ ቃልካ ክኽፈተለይ ይጽሊ ኣለኹ። እዚ ኩሉ ድማ ንስኻ ክትከብር፣ ንሕና ደቅኻ ክንባረኽ ብሽም የሱስ ክርስቶስ። ኣሜን። ነንብቦ እስከ መዝሙር ዳዊት ምዕራፍ 50 ቁጽሪ 14ን 15ን ከንብብ እየ። ሕልፍ ኢለ ድማ ቁጽሪ 23ን። ከምዚ ድማ ይብል። ነስተውዕል፣ እዚ ቃል ዝብሎ ዘሎ እግዚኣብሔር እዩ። መስዋእቲ ምስጋና ንኣምላኽ ሰዋኣሉ፣ መብጽዓኻ እውን ንልዑል ሃቦ። ብመዓልቲ ጸበባ ድማ ጸውዓኒ፣ ኣነ ኸናግፈካ እየ፣ ንስኻ እውን ከተኽብረኒ ኢኻ። ሕልፍ ኢሉ ሽዑ ብ23ን፣ መስዋእቲ ምስጋና ዝስዋኣለይ የኽብረኒ፣ ነቲ ብመንገዱ ዝጥንቀቕ ከኣ ምድሓን ኣምላኽ ከርእየ ኢሉ። ጥዑም ብስራት እዩ፣ ንስምዓዮ እስከ ደጊምና። መስዋእቲ ምስጋና ንኣምላኽ ሰዋኣሉ፣ መብጽዓኻ እውን ንልዑል ሃቦ። ብመዓልቲ ጸበባ ድማ ጸውዓኒ፣ ኣነ ኸናግፈካ እየ፣ ንስኻ እውን ከተኽብረኒ ኢኻ። መስዋእቲ ምስጋና ዝስዋኣለይ የኽብረኒ፣ ነቲ ብመንገዱ ዝጥንቀቕ ከኣ ምድሓን ኣምላኽ ከርእየ። ኣብ ገሊኡ ትርጉም እንታይ ኢሉ ኣሎ? መስዋእቲ ምስጋና ክትስውኡለይ ከለኹም ኣነ ስለ ዝኸብር፣ ኣነ ድማ ንዓኻትኩም ዘድሕነሉ መንገዲ ብኡ ኣቢለ ይመጽእ ናባኹም ንምድሓን፣ ንምርዳእ ዝብል ሓሳብ ይህበና ማለት እዩ። ኣነ ንስኻትኩምን ንእግዚኣብሔር ብዝግባእ መስዋእቲ ምስጋና ከነቕርበሉ ከለና፣ እግዚኣብሔር ስለ ዝኸብር፣ ንዕኡ ከነኽብሮ ከለና፣ እግዚኣብሔር ካብቲ ጸበባና፣ ካብቲ ሽግርና፣ ካብቲ ኣጻዊዱና ዘሎ ነገራት ክንወጽእ፣ ሽዑ እግዚኣብሔር ረድኤት ኮይኑ፣ ቅልጡፍ ረድኤት ኮይኑ ይመጸና እዩ ዝብል ዘሎ እሞ፣ እዚ ሓሳብ ኮይኑ ጥራይ ዝተረፈ ኣይኮነን። ብተግባር ኣብ ቃል ኣምላኽ ሓቂ ኮይኑ ንሪኦ ኢና። ንኣብነት ናብ መዝሙር ዳዊት 18 ተመሊስና እንተርኢናዮ፣ እዚ ቃል ኣምላኽ እዚ ሓቂ ኮይኑ ኢና ንረኽቦ። ስለዚ ሓቂ እንተ ደኣ ኮይኑ፣ መስዋእቲ ምስጋና ብምቕራብ ንእግዚኣብሔር ነኽብሮ እሞ፣ ሽዑ ካብ ጸበባና ከናግፈና፣ እግዚኣብሔር ድማ ዘይተጸበናዮ ነገር ኣብ ህይወትና ክገብር ብርግጽ ኣብ ህይወትና ክንሪኦ ኢና። ስለዚ ኣብ መዝሙር ዳዊት 18 እንታይ ኢሉ ኣሎ? ዳዊት ካብ ጸላእቱ ምስ ደሓነ ዝዘመሮ መዝሙር እንድዩ። ከምዚ ይብል፣ "ወእግዚኣብሔር ሓይለይ እፍቅረካ" እዩ። እግዚኣብሔር ከውሐይ፣ ዕርደይ፣ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ኸውለይ እዩ። ናብቲ ሞሳ ዝግብኦ እግዚኣብሔር ተማህለልኩ እሞ ካብ ጸላእተይ ደሓንኩ። እዛ ቃል እዚኣ ከም ዘላታ ነታ ኣብ መዝሙር ዳዊት 50 ካብ 14 ክሳብ 15 ዘንበብናያ ከም ዘላታ ብተግባር እትገልጻ ቃል እያ። ዳዊት ካብ ጸላእቱን ካብቲ ኩሉ መከርኡን እግዚኣብሔር ካብ ጸበብኡ ምስ ኣድሓኖ፣ እግዚኣብሔር ድማ ስለ ዝረድኦ እዚ መዝሙር እዚ ከዝምር ከሎ ንሪኦ። ስለዚ ምስ ዳዊት ኮይንና፣ "ወእግዚኣብሔር ብሓቂ ሓይለ ኢኻ፣ የፍቅረካ እየ። እግዚኣብሔር ሲ ከውሐይ ዕርደ ኢኻ፣ መናገፊየይ ኢኻ፣ ኣምላኸይ ዝሃድመሉ ጸግዐ ኢኻ፣ ብሓቂ ዋልታይ ቀርኒ ምድሓነ ኢኻ፣ ልዕል ዝበለ ኸውለ ኢኻ" ክንብሎ እንተ ደኣ ኮይኑ ሲ ናብቲ ሞሳ ዝግብኦ፣ ናብቲ ምስጋና ዝግብኦ፣ ናብቲ ክንውድሶ ክነመስግኖ ዝግብኣና እግዚኣብሔር እንተ ደኣ ኣንቃዕሪርና ክብሪ ምሃብ ጀሚርና፣ ነቲ ጸበባና ገዲፍና፣ ነቲ ኣብ ዙርያና ኸቢቡና ዘሎ ንዕኡ ካብ ምርኣይ ወፂና ንእግዚኣብሔር እንተ ደኣ መስዋዕቲ ምስጋና ቀሪብናሉ፣ ብሓቂ እግዚኣብሔር ስለ ዝኸብር ቀልጢፉ ከም ዝመጽእ ኣብኡ ተዛሪቡሉ። እንታይ ኮይኑ ነይሩ? "ማእሰር ሞት ከበበኒ" ኢሉ። ትጸበብኡ እስከ ንርኣዩ። "ወሓይዝ ብልያል ከዓ ሸቢሩኒ፣ ማእሰር ሲኦል ከቢቡኒ፣ መፈጠራታት ሞት በፂሑኒ ነይሩ። ብጸበባይ ናብ እግዚኣብሔር ተማሃለልኩ፣ ናብ ኣምላኸይ ኣእዊኹ፣ ንድምፀይ ካብ መቕደሱ ሰምዖ፣ ኣውያተይ እውን ናብ ቅድሚኡ ኣብ ኣእዛኑ በጽሐ። ሽዑ ምድሪ ተናወፀት፣ ራዕራዕ ድማ በለት፣ መሰረታት ኣኽራን ከዓ ኣንደቕደቑ። ንሱ ነዲሩ እሞ ኣንቀጥቀጡ፣ ካብ ኣፍንጩ ትክፈለል በለ። ካብ ኣፉ ከዓ ሞኽ ዘብል ሓዊ ወፀ፣ ጓህሪ ካብኡ ወፀ። ኣብ ትሕቲ ኣኽናፉ ብርቱዕ ጣቓ ነበረ እሞ ንሰማያት ለጠቕ ኣቢሉ ወረደ፣ ኣብ ኪሩቤል ተቐሚጡ በረረ። ቀልጢፉ ብኣኽናፍ ንፋስ ሸበበ። ንሱ ንጸልማት መሰወሪኡ፣ ጸልማትን ማያትን ብርቱዕ ደመናታትን ከዓ ንድንኳኑ ኣብ ደበናታትን ከዓ ንድንኳኑ ኣብ ዙሪኡ ገበሮ። ብነጸበራቕ ገጹ ደበናታቱን በረድ ጓህሪ ሓውን ሓለፈ። እግዚኣብሔር ድማ ኣብ ሰማያት ኣንጐድጐደ። እቲ ልዑል ብበረድን ብጓህሪ ሓውን ድምፁ ኣስምዐ። ፍላጻታቱ ወርዊሩ ፋሕ ኣበሎም። መባረቑ ኣብዚሑ ኣህደሞም። ብተግሳጽካ ወእግዚኣብሔር ብእስትንፋስ ኣፍንጫኻ መዓሙቕ ማያት ተራእዩ እሞ መሰረታት ዓለም ተቐልዐ። ካብ ላዕሊ ልኢኹ ሓዘኒ፣ ስሒቡ ካብ ብርቱዕ ማያት ኣውፅኣኒ። እቲ ብርቱዕ ጸላእየይን እቶም ጸልኡንን ሓይሎምን ነበሩ እሞ ካብኦም ኣናገፈኒ። ብመዓልቲ መከራይ ሓደጋ ወደቑኒ፣ እግዚኣብሔር ግና ደጋፊ ኣይኮነ። ንሱ ናብ ገፊሕ ቦታ ኣውፅኣኒ፣ ብሂጉኒ እሞ ኣናገፈኒ ኢሉ። ንመገድታት እግዚኣብሔር ሓሊወየን፣ ብረሲእነት ካብ ኣምላኸይ ኣይረሓቁን። ንኹሉ ሕጋጋቱ ኣብ ቅድመይ ሒዘዮ እየ፣ ንስርዓታቱ ድማ ካባይ ኣይፈለኽዎን። እሞ እግዚኣብሔር ብመጠን ጽድቀይ ክሒሱኒ፣ ከም መጠን ንጽህና ኣእዳወይ ፈዲኒ እዩ ይብል። እግዚኣብሔር ተመስገን ይኹን። ኣብዚ እንተ ደኣ ሰብ ኢልና ከመይ ኣበየናይ ኩነታት ነይሩ ዳዊት? ማእሰር ሞት ክኸበካ፣ ወሓይዝ ብልያል ከሸብረካ፣ ማእሰር ሲኦል ክኸበካ፣ መፈንጠራታት ሞት ክበጽሓካ ቀሊል ኣይኮነን። ኣብዚ ጸበባ፣ ኣብዚ መዋጥር ዝኸሎ፣ ኣብዚ ሽግር ከሎ ናብ እግዚኣብሔር፣ ናብቲ ሞሳ ዝግብኦ ክብሪ ክህብ ጀሚሩ፣ ንኣምላኽ ልዕል ከብሎ ጀሚሩ። እግዚኣብሔር ስለ ዘኽበሮ ድማ ነዚ ሰብ እዚ ካብቶም ሓይሎምዎ ዝነበሩ ኩሎም ኣብ ዙሪኡ ከጻውድዎ፣ ከም ኣብ ኢድ ኣንበሳ ወይ ኣብ ብዙሓት ኣናብስ ዝወደቐት እራብ ብኩሎም ዓቕሎም ከጽብውላ ከለዉ ረድኤት ካብ ላዕሊ ከም ዝመጽኣ ልክዕ ከምኡ ገይሩ እግዚኣብሔር ከም ዘናገፎ ክዛረብ ከሎ ንርኢ። ትፈልጡ ዲኹም እዚ ቃል እዚ ኣብ ዳዊት ጥራይ ዘይኮነስ ኣብ ሓድሽ ኪዳን፣ ኣብ ብሉይ ኪዳን ሓቂ እዩ። ኣብ ቀዳማይ ዜና መዋዕል እንተንቢብና ክንረኽቦ ኢና። ኣብ ካልኣይ ዜና መዋዕል እንተንቢብና ክንረኽቦ ኢና። ብፍላይ ኣብ ካልኣይ ዜና መዋዕል ምዕራፍ 20 ዮሳፋጥ በዝን በትን ኣጻቢቦምሉ፣ "ወእግዚኣብሔር ካብዛ ንስኻ ከተረስየና ዝሃብካና ሃገር ከውፁና ከጥፍኡና ዝመፁ ትሪኦም ኣለኻ። ሓይሊ የብልናን ምስዚኦም ክንዋጋእ፣ ናባኻ ግና ንጥምት ኣለና" ምስ በለ፣ ጾም ከዓ ምስ ኣወጀ እግዚኣብሔር ብቕልጡፍ ረድኤት ክሰደሉ ከሎ ንርኢ። እዚ ቃል ኣምላኽ እዚ ኣብ ሓድሽ ኪዳን እውን ከምቲ ዝበልኩኹም ኣብ ግብሪ ሃዋርያት 16 በዓል ጳውሎስን ሲላስን ኣብ መከራ ወዲቖም ብዘይገበርዎ ኣበሳ ነታ ኣጋንንቲ ሒዞምዋ ዝነበረት ሰበይቲ ብስም የሱስ ክርስቶስ ስለ ዘናገፍዋሲ እቶም ካብኣ ዝርብሑ ዝነበሩ ጠንቆልቲ ብጥንቆላ ተርብሖም ዝነበረት ሰባት ረብሓኦም ስለ ዘቋረፀ ሓሪቖም ብሓሶት ናብቲ ምምሕዳር ከሲሶምዎም ናብ ቤት ማእሰርቲ ምስ ዳጎንዎም ዓቕሎም ጸቢብዎም ብብዙሕ ማህረምትን ብብዙሕ ማህሰይትን ኣብኡ ተዳጒኖም ከለዉ ናብ እግዚኣብሔር ክምህለሉ ከመስግኑ ምስ ጀመሩ ትፈልጡ ዲኹም? እግዚኣብሔር ድማ ካብ ሰማይ ኣንደቕዲቑ ነቲ ቤት ማእሰርቲ ከም ዝበተኖ ነቲ መቃውሕ ከም ዝሰባበሮ እቲ ማዕጾ ቤት ማእሰርቲ ከም ተኸፍተ እግዚኣብሔር ከነመስግኖ ከለና ንዓና ጥራይ ዘይኮነስ ከምቲ ነቶም እሱራት ከይተረፈ እሱራቶም ዝፈትሐ ንእግዚኣብሔር ከነመስግኖ ከለና ካብ ጸበባና ዘናግፍ ኣምላኽ ኣሎና። ክብሪ ንስሙ ይኹን። ስለዚ ኣብ ምስጋና ምስጢር ኣሎ፣ ዓወት ኣሎ። ትፈልጡ ዲኹም? ኣብ መጽሓፍ ኢያሱ ካብ ምዕራፍ 3 ክሳዕ ምዕራፍ 6 መንብብዎ። ምዕራፍ 3 ብምንታይ ይጅምር? እዛ ትኸድዋ ዘለኹም መንገዲ ሓዳስ መንገዲ እያ እሞ ስለዚ ተጠንቀቑ ኢልዎም። ድሕሪ ሰለስተ መዓልቲ እዩ ዝብል እሞ ድሕሪ ሰለስተ መዓልቲ ማለት እንታይ ማለት እዩ? የሱስ ክርስቶስ ብሳልሰይቲ መዓልቲ እዩ ተንሲኡ እሞ ኣነ ንስኻትኩም ድማ ብየሱስ ክርስቶስ እንኣምን ዘበልና ካብታ የሱስ ክርስቶስ ካብ ሞት ኣናጊፉ ካብ ስልጣን ሰይጣን ሓራ ኣውፂኡ ዘድሓነና ንሓጢኣትና ደምሲሱ ይቕረ ዝበለልና መዓልቲ ህያዋን ዝገበረልና መዓልቲ ካብ ሽዑ ጀሚርና ኣፍና ብምስጋና እንተመሊኡ በቲ ክርስቶስ ዝገበረልና ግብሪ እናቆፀርና እናፀብፀብና ንኣምላኽ ክብሪ ንህብ እንተ ደኣ ኮይንና ትፈልጡ ዲኹም? ኣብቲ እዋንቲ ናይ እግዚኣብሔር ሓይልን ናይ እግዚኣብሔር ረድኤትን ኣብ ህይወትና ነቲ ከሸግረና ጸንሐ ብትንትን ከም ዘብሎ። ምኽንያቱ ኣብዚ ኢያሱ ዝበልኩኹም ምዕራፍ 3 ንዮርዳኖስ ባሕሪ ዮርዳኖስ ምስ ተሳገርዎ እቲ ማይ ኣዳማ ኣብ ትበሃል ከተማ ወይ ዓዲ ጠጠው ኢሉ። ምኽንያቱ ትርጉሙ እንታይ ማለት እዩ? ካብ ኣዳም ናብ ክርስቶስ ተሳጊርና ማለት እዩ። ምስጋር ኮይኑ ማለት እዩ። ደቂ እስራኤል በቲ ማይ ዮርዳኖስ ተሳጊሮም ምስ ተሳገሩ ኣብ ጊልጋል ዝበሃል ቦታ ሰፊሮም ካብ ጊልጋል ኣብኡ ተገዚሮም ምስ ተገዝሩ ሽዑ ኣብኡ ፋሲካ ኣብዒሎም። ብድሕሪኡ እቲ ሰራዊት ኣምላኽ ዝኾነ ንኢያሱ ተራእይዎ ንስኻ ካብ ጸላእትና ዲኻ ወይስ ካብ ፈተውትና ኢልዎ። ኣነ ካብ ጸላእትኻ ኣይኮንኩ ካብ ፈተውትኻ ኣይኮንኩ ካብ እግዚኣብሔር ተላኢኸ ዝመጻእኩ መልኣኽ ኢልዎ። እሞ ጫማ እግርኻ ኣውፅእ ኢልዎ። ቅዱስ ቦታ እዩ ዘለዎ ኢልዎ። ሕራይ ኢሉ ጫማ እግሩ ኣውፅኡ ንዕኡ ነቲ ዘድሓኖ ክርስቶስ ምሳሌ ኮይኑ ዝተራእዮ መልኣኽ እንሆ ጫማ እግሩ ኣውፂኡ ክስዕቦ ምስ ፈተነ ምስ ጀመረ ትፈልጡ ዲኹም? ያሪኮ ብርቱዕ ዝዕርዱ ብርቱዓት ጀጋኑ ድማ ዝሰራዊቱ ብምውቃዕ ሸውዓተ ግዜ ምስ ዘርዎ እዩ እቲ ቀጽሪ ያሪኮ ፈሪሱ። ዝኸብደና ዘበለ ዝሕይለና ዘበለ ኣይከኣልን ዝተባህለ ዘበለ ትፈልጡ ዲኹም? ተዋጊኦም ኣይኮኑን ስዒሮሞ፣ ንኣምላኽ ብምውቃዕ ብምምስጋን እዮም ስዒሮም። ኩሉ ዓነውነው ክብል ከሎ ሪኦሞ። ደጊመ ክዛረበኩም መጽሓፍ ኢያሱ ምዕራፍ 3 ክሳዕ ምዕራፍ 6 እንተ ደኣ ቁጽሪ 3 ወይ 4 ኣንቢብኩሞ፣ መቐጸልትኡ ድማ ክሳዕ ቁጽሪ 20 ከመይ ኢሎም ከም ዝዘርዎ ኣብ መጨረሻ ሸውዓተ ግዜ ምስ ዘርዎ እቲ መንደቕ ናብ ትሕቲኦም ከም ዝወደቐ በቲ መንደቕ ድማ ጥሒሶም ከም ዝኸዱ ኣብኡ ድማ እግዚኣብሔር ንደቂ እስራኤል ዓወት ከም ዝሃቦም ንርኢ። ከም ቀጽሪ ያሪኮ ዝኸበደካ ከቢድ ጀጋኑ ሰራዊት ኣለዎ ኢልካ ዝኸበበካ ነገር እንተ ደኣ ኣልዩ ብምስጋና እዩ ዝሰዓር። እግዚኣብሔር ተመስገን ይኹን። ዳዊት ብምስጋና ስዒሩ። ጳውሎስን ሲላስን ብምስጋና ክብሪ እግዚኣብሔር ኣብ መንጎኦም ተራእዩ። እግዚኣብሔር ተመስገን ይኹን። እዚ ቃል እዚ ሓቂ እዩ። ዮሳፋጥ ከይተረፈ ከምኡ ኮይኑሉ። እምበኣር ኣሕዋተይ እዚ ምስጢር እዚ ዘይትፈልጡ ክትኮኑ ጽቡቕ ኣይኮነን። እምበኣር ናብ ሓድሽ ኪዳን ክንመጽእ ስለምንታይ ኢና ነመስግን? ከነመስግን ዝግባኣና ንሕና ካብ ሞት ናብ ህይወት ስለ ተሳገርና። ደቂ እስራኤል ሲ ን430 ዝኸውን ዓመት ኣብ ግብፂ ብባርነት ክነብሩ ከለዉ እግዚኣብሔር ግና ሓራ ዘውፅኦም በቲ ገንሸል ፋሲካ ምስ ሓረዱ እሞ ኣበር ዘይብሉ ገንሸል ምስ ሓረዱ ልዳወቶ ምስ ለኸዩ በኽሮም ከዓ ንግብፃውያን ምስ ወቕዐ ኣብ ደቂ እስራኤል ሓጎስ፣ ኣብ ግብፃውያን ብኽያት ክኸውን ከሎ ኪዱልና ምስ በልዎም ባሕሪ ኤርትራ ምስ ተሳገሩ ኣብ ምዕራፍ 14 እቶም ጸላእቶም ድማ ከም ዘይነበሩ ምስ ኮኑ ደቂ እስራኤል ጸላእቶም ኣብቲ ማይ ጸብለል ክብሉ ምስ ረኣይዎም ሚርያም ምስ ኩሎም ደቂ እስራኤል ሓቢሮም ምስ ሙሴ ኮይኖም ንእግዚኣብሔር ከመስግኑ ከለዉ ንርኢ። ስለምንታይ ነመስግን? ካብ ሞት ናብ ህይወት ስለ ዘሳገረና ጎይታ፣ ሰይጣን ስዒሩ ኣፅዋሩ ገፊፉ ሓራ ስለ ዘውፅኣና ከነመስግን ይግባኣና። እምበሺ ኣብ ቆሎሴ ምዕራፍ 2 ቁፅሪ 6ን 7ን ከምቲ ንክርስቶስ ተቐበልኩምዎ ኮይንኩም ከምኡ ኮይንኩም ብኡ ብእምነት ተመላለሱ፣ ኣብኡ ተሃኒፅኩምን ኣብኡ ተሰሪትኩምን ተሃኒፅኩምን ብምስጋና መሊእኩም ከምቲ ተምሃርኩምዎ ኮይንኩም ጽንዑ ይብለና። ብምስጋና መሊእኩም ይብለና። ብክርስቶስ ዝተገብረልና ኩሉ እናዘከርና ነመስግን እንድሕር ኮይንና ዓወት ኣብ ርእሲ ዓወት ኣብ ህይወትና ንረክብ ማለት እዩ። እንድሕሪ ካብ ምስጋናና ልማኖ ዝበዝሕ ኮይኑ ግን ክርስትና ኣይተረዳእናን ከም ዘይተገብረልና ኮይንና ኣብ ቅድሚ ኣምላኽ ንቐርብ ኣለና ማለት እዩ። ስለዚ ስለ ኩሉ ነገር ንኣምላኽ ክንመስግን ይግባኣና እዩ። ኣብ ዕብራውያን 13 ናይ ምድሓና ነገር ኣተኪሩ ጸሓፋይ ናይ ዕብራዊ ጸሓፊ ስለምንታይ ከም ዘመስግኑ ንኣምላኽ ንስሙ ዝእመና ፍራኸ ናፍር ክቕርቡ ከም ዝግብኦም ክጠቅስ ከሎ ናይ ደሙ ናይ መስቀሉ ውፅኢት ኣብ ህይወቶም ዝገበሮ ኣትኪሮም ከመስግኑ እዩ ምሂርዎም ዘሎ። ቁፅሪ 12 ዕብራውያን 13 ቁፅሪ 12 የሱስ ስለዚ የሱስ ከዓ ብደሙ ንህዝቡ ምእንቲ ክቅድስ ኢሉ ኣብ ወፃኢ ኣብ ከተማ መከራ ጸገበ። ነታ ትመጽእ ንደሊ ኣለና እምበር ኣብዚ ትነብር ከተማ የብልናን እሞ ሕጂ ጸርፉ ተሰኪምና ናብ ወፃኢ ሰፈር ናብኡ ንውፃእ። እምበኣርስ ብኡ ንኣምላኽ ኩሉ ሳዕ ኩሉ ሳዕ መስዋዕቲ ምስጋና ማለት ንስሙ ዝእመና ፍረ ኸናፍር ነቕርብ። እምበኣር መስዋዕቲ ምስጋና ስዋኣለይ ይኽብረኒ ዝበሎ ኣብ ሓድሽ ኪዳን ከዓ ንሱ እዩ። መስዋዕቲ ምስጋና ነቕርቦ ስለምንታይ እንተኢልና ብጎይታ ዝተገብረልና እናዘከርና ክብሪ ክንህቦ ከለና ዓወት ኣብ ርእሲ ዓወት ኣብ ህይወትና ንርኢ ማለት እዩ። እቶም ከቢቦምና ጸንሑ ማእሰረ ሞት፣ ጸልማት፣ ናይ ኣጋንንቲ ሰራርሓ፣ ሓይሊ ጥንቆላ ብምሉእ ይሰዓር ማለት እዩ። ስለዚ ክንደይ ሳዕ ነመስግን ይብለና ኣሎ? ኩሉ ሳዕ መስዋዕቲ ምስጋና፣ ኩሉ ሳዕ እስከ ንበል መታን ክንዝክሮ ኩሉ ሳዕ። ምዚ ቃል እዚ ሓቢሩ ዝኸይድ ቀዳማይ ተሰሎንቄ ኩሉ ሳዕ ከነመስግን እውን ኣብ ቀዳማይ ተሰሎንቄ ምዕራፍ 5 ቁፅሪ 17ን 18 ኩሉ ሳዕ ተሓጎሱ ኢሉ፣ 16 ከይባተኽኩም ጸልዩ ኢሉ፣ 18 እዚ ምእንትኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ ብኩሉ ኣመስግኑ። ኩሉ ሳዕ ከነመስግን ሓደ፣ ብኩሉ ከዓ ከነመስግን። እዚ ንምርድኡ ምናልባት ኣሸጋሪ እዩ። ዋላ ኣብ ሕማቕ ኩነታት እወ፣ ዋላ ኣብ ጽንኩር ደስ ዘይብል ኩነታት እወ። ምኽንያቱ ንኣምላኽ ዝጨንቆ ነገር ኣሎ ድዩ? ኣምላኽና እኮ ሓያል እዩ። እናመስገናዮ እንድሕር ኸይድና ሲ ካብቲ ከቢቡና ዘሎ ሽግራትን ጸበባን ኣምላኽን ሓይሉን ይዓቢ፣ ኣምላኽን ክብሩን ይዓቢ። ስለዚ ነቲ ዓቢ ዓቢ እግዚኣብሔር፣ ነቲ ስልጡን እግዚኣብሔር እንተመስጊናዮ ነቲ ጸበባና፣ ነቲ መከራና፣ ነቲ ከቢቡና ዘሎ ከይረኣና፣ ነቲ ሕማምን ነቲ መግደራን ነቲ ሽግርን ከይረኣና ንኣምላኽ እንተ ደኣ ነኽብሮ ኮይና ተኣምራት ይፍጸም። እዚ ዘንበብናዮ እኮ ሓቂ እዩ። ኣብ ዳዊት ተፈጺሙ ኢለኩም፣ ኣብ ጳውሎስን ሲላስን ተፈጺሙ ኢለኩም፣ ኣብ ዮሳፋት ተፈጺሙ ኢለኩም። እግዚኣብሔር ተመስገነ ይኹን። ኣብ ኢያሱ ደቂ እስራኤል ተፈጺሙ ኢለኩም። ስለዚ ኣባና ንበይኑ ክኸውን ኣይክእልን እዩ። እግዚኣብሔር ገጽ ሰብ ርእዩ ዘዳሎ ኣምላኽ ኣይኮነን። ብሓቂ ብምሉእ ልብና እንተ ደኣ መስጊና፣ እሞ ከዓ ብኩሉ እንተ ደኣ መስጊና እግዚኣብሔር ተኣምራት ይገብር። እግዚኣብሔር ተመስገን ይኹን። ኣብ ኤፌሶን ከዓ እንታይ ኢሉ ኣሎ? ኤፌሶን 5ይ ምዕራፍ ስለ ኩሉ ነገር ከዓ ይብል ኣብኡ። ብኩሉ ኢሉ ስለ ኩሉ ነገር ከዓ ኩሉ ሳዕ ብኩሉ ስለ ኩሉ ነገር። 5ይ ምዕራፍ ቁፅሪ 20፣ 21 ንኣምላኽን ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ ኩሉ ሳዕ እናመስገንኩምዎ ንሓድትኩም ብፍርሃት ክርስቶስ እዙዛትኩም እዩ። ስለ ኩሉ ነገር ኩሉ ሳዕ። እዛ ኩሉ ሳዕ ትድገም ኣላ። ኣብ ዕብራውያን ሓንሳእ ርኢና ኣለና። ሕጂ እውን ኣብዚ ተደጊማ ኣላ። ስለ ኩሉ ነገር ኣብዚ እውን ተደጊማ ኣላ። ብኹሉ ማለት እዩ። ስለ ኩሉ ነገር ኣብ ተሰሎንቄ ዝበሎ ኣብዚ ከብርሆ ከሎ ስለ ኩሉ ነገር፣ ስለ ኩሉ ነገር ንኣምላኽ ነመስግን። ስለዚ እዚ ንምርድኡ እኳ ኣሸጋሪ እንተኾነ ንኣምላኽ ጠምቶ እሞ ካብቲ ሽግርካ ይዓቢ፣ ካብቲ ጸበባኻ ይዓቢ፣ ካብቲ ንዘመናት ከንብዓካ ዝጸንሐ፣ ከፍርሃካን ከጀጅወካን ዝጸንሐ ንሱ ይዓቢ እሞ እንተመስጊንክዮ፣ እንተመስጊንካዮ ተኣምራት ክገብር ቅሩብ እዩ እግዚኣብሔር። መስዋዕቲ ምስጋና ዝስዋኣለይ ይኽብረኒ፣ ኣነ ድማ ንዕኡ ዘድሕነሉ መንገዲ ኣብኡ ከርእዮ እየ። ነቲ ብመንገዱ ዝጥንቀቕ ድማ ምድሓን ኣምላኽ ከርእዮ እየ ማለት ንሱ እዩ። እግዚኣብሔር ተመስገን ይኹን። ብተመክሮ ርኢናዮ ኢና። ጥቕስን ቃልን ጥራይ ኮይኑ ዝተነበ ኣይኮነን እሞ ሓቂ እዩ። እግዚኣብሔር ተመስገን ይኹን። እምበኣር ስለምንታይ ነመስግን? ገሊጸልኩም ኣለኹ። መኣስ ነመስግን ከዓ ገሊጸልኩም ኣለኹ። ስለ ኩሉ ነገር፣ ኩሉ ሳዕ፣ ብኹሉ እግዚኣብሔር ተመስገን ይኹን። ንኣምላኽ ምምስጋን፣ ንኣምላኽ ምኽባር ከም ዝኾነ እምበኣር ተረዲኡና ኣሎ። ኣብ መዝሙር ዳዊት ምዕራፍ 50 ቁጽሪ 14ን 15 እንተ ደኣ ኣብ ግዜ ጸበባን፣ ጎይታ ካብዚኣ እንተውፂኻኒ ብፍላይ መብፅዓ ዘለዎ ተዛሪቡ ኣሎ እሞ ጎይታ እንተኢልና ብተኣምራት እግዚኣብሔር ዘገርም ነገር ክገብር ክትርእይዎ ኢኹም። ኣምላኽና ኣምላኽ ተኣምራት እዩ። እግዚኣብሔር ተመስገን ይኹን። እምበኣር ነዚ ፈሊጥና ብምርዳእ ነመስግኖ፣ ተረዲእና ነመስግኖ። ዘመስግን ሰብ ኣብ ምስጋና ደገ ዓወት ይኸፈተሉ እዩ። ከነመስግን ከለና ደገ ዓወት ይኸፈተልና። ከነመስግን ከለና ደገ በረኸት ይኸፈተልና። ከነመስግን ከለና ደገ ምድሓን ይኸፈተልና። እስኪ ደገ ዓወት ይኸፈተልና ዝበልናዮ ኣብ ኢያሱ ሳልሳይ ምዕራፍ ካብ ቁፅሪ 1 ኢለኩም ክደግሞ መታን ክትሕዝዎ ክሳዕ ምዕራፍ 6 ቁፅሪ 20። ደገ በረኸት ይኸፍት። ምምስጋን ንኣምላኽ ምዝማር ብመዝሙር ጌርካ ከተመስግኖ ትኽእል ኢኻ፣ ብቓላት ጌርካ ከተመስግኖ ትኽእል ኢኻ። ኣብ ካልኣይ ዜና መዋዕል ምዕራፍ 20 ኣንብብዎ፣ ካብ 1 ክሳዕ 26። እዚ ዘይበሃል በረኸት ካብቶም ጸላእቶም ምስ ተሳዕሩሲ ኣብ ለሰ ባራካ ተባሂሉ ክሳዕ ዝጽዋዕ እዚ ዘይበሃል ንሰለስተ መዓልቲ ዝኸውን በረኸት ክሓፍሱ ከለዉ ኢና ንርኢ። ስለዚ ደገ በረኸት ይኸፍት ምስጋና። እንደገና ደገ ምድሓን ይኸፍት ኢለኩም። ኣብ መዝሙር ዳዊት 18 ካብ ጸላእቱ፣ ካብ ማእሰረ ሞት፣ ካብ ጸበብኡ፣ ካብቶም ከቢቦምዎ ዝነበሩ ከናግፉ ከለዉ ርኢና ዶ ኣይኮንና? እሞ ደገ ምድሓን ይኸፍት ኣሕዋተይ። ኣብ ዮናስ እንተቢብና ኸ? ዮናስ ብሰሪ ዘይምእዛዙ እኳ ኣምላኽ ናብ ነነዌ ኸድካ ነዚ ኣዋጅ ንገሮም ክትጠፊኣ ድሕሪ 40 መዓልቲ ኢልዎ እምቢ ኢሉ ገጹ ናብ ተርሴስ ገጹ እንተምርሐ እግዚኣብሔር ግና ማዕበል ሰዲዱ እቶም ሰባት ድማ በቲ ማዕበልቲ ምስ ተጨነቑ ዮናስ ናብ ባሕሪ ምስ ደርበይዎ ዓብ ገዚፍ ዓሳ ምስ ሓዞ ኣብ ከብዲ ዓሳ ኮይኑ ክምህለል ከሎ ክጭነቕ ከሎ ኣይኮነን እግዚኣብሔር ክተፍኦ ነቲ ዓሳ ገይርዎ። እንታይ ደኣ ከመስግን ከሎ እዩ። እስከ ንርኣዮ። ትንቢት ዮናስ ምዕራፍ 2፣ ካብ 1 እስከ 10 ከንብበልኩም እየ። ተገዲስኩም ረኣይዎ። መጽሓፍ ትንቢት ዮናስ ምዕራፍ 2 ካብ 1 እስከ 10። ኣብኡ እንታይ ይብል? ግዜ ንምቁጣብ፣ ናብ እግዚኣብሔር ብጸበብኡ ናብ እግዚኣብሔር ጸልዩ ተማህሊሉ። እቶም ናብ ሓሰውቲ ኸንትነት ዘድህቡ ጸግኦም ይሓድኩ ኢሉ። ኣነ ግና፣ ናብ መቕደስካ፣ ገጸይ ከልዕል እየ፣ መስዋዕቲ ምስጋና ከዓ ክቐርብ እየ ምስ በለሲ፣ እቲ ጽሑፍ እንታይ ይብል መሲልኩም? እግዚኣብሔር ድማ ነቲ ዓሳ፣ ዓብዪ ዓሳ ኣዘዞ እሞ ተፍኦ ይብለና። ስለዚ ጸበባኻ ክተፍኣካ፣ መከራኻ ድማ ክሃድም እንተ ደኣ ኮይኑሲ፣ ኣመስግን። እግዚኣብሔር ተመስገን ይኹን። ከም ዮናስ ኣመስግን። እሞ ኣብ ከብዲ ዓሳ ኾንካ ምምስጋን ቀሊል እዩ? ቀሊል ኣይኮነን። ቀሊል ኣይኮነን ኣሕዋተይ፣ ቀሊል ኣይኮነን። እግዚኣብሔር ተመስገን ይኹን። እሞ ዮናስ ከም ዝገበሮ ሕጂ ኣበይናይ ኩነታት ኣለና? ኣብ ጸበባ እንተሊና፣ ኣብ መከራ እንተሊና እግዚኣብሔር ክሰምዓና ከም ዝኽእል ንፍለጥ። እግዚኣብሔር ይመስገን። ምድሓን ብዝምልከት ደገ ምድሓን ይኸፍት ዝበልናዮ ድማ ክደግሞ ኣብ ግብሪ ሃዋርያት 16 ካብ 16 ክሳብ 26፣ ካብ 16 ክሳዕ 26። ግብሪ ሃዋርያት 16 ካብ 16 ክሳዕ 26 ከምዚ ይብል። ፍርቂ ለይቲ ምስ ኮነ ኢሉ ካብ 25 ከንብቦ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከዓ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወፅ ብርቱዕ ምንድቕዳቕ ምድሪ ኮነ። ብኡ ብኡ ከዓ ኩሉ እቲ መዓፁ ተኸፍተ፣ ናይ ኩላቶም መቃውሕ ተፈትሐ። እቲ ሓላው እሱራት ድማ ምስ ተባራበረ ከዓ መዓፁ እታ ቤት ማእሰርቲ ተኸፊቱ ረኣየ። እቶም እሱራት ዝመለቑ መሲልዎ ድማ ሰይፉ መሊሑ ርእሱ ክቐትል ደለየ። ጳውሎስ ግና ኩላትና ኣብ ዘለና እሞ ኣብ ርእስኻ እከይ ኣይትግበር እናበለ ዓው ኢሉ ጨደረ ይብለኒ። ትፈልጡ ዲኹም? እግዚኣብሔር ተመስገን ይኹን። እዚ ደገ ምድሓን ከፊቱ ኣሎ። እቲ ብመንገዱ ዝጥንቀቕ ብእምነት እናተመላለስና ብፅድቂ እናተመላለስና ጸላእ ክስዕረና ዝገብሮ ብልሓታት፣ ከም ዝሰዓረና መሲሉ ከጉባዕብዕ ከሎ ኣብ ዙርያና እንተ ደኣ ነመስግን ንእግዚኣብሔር ንባርኾ ኮይና ሰዓርቲ ኮይና ኢና ንርከብ። እምበኣር ምስጋና መንገዲ ዓወት ከም ዝኾነ እዚ ምስጢር እዚ ካብ ተረዳእና ሎሚ በዚ ትምህርቲ እዚ ምምስጋን ይጀምር። መስዋዕቲ ምስጋና ዝስዋኣለ ይኹን። ኣነ ድማ ንዕኡ ዘድሕነሉ መንገዲ ኣብኡ ኣሎ። ደገ ምድሓን ዝኸፍት ካብ ኮነ ነመስግን። ጎይታ ይባርኩም። ኣሜን።